ድምፃዊ ሸዊት መዝገቦ ይበሃል። ምስ መድረኸ ኣድማስ ሰናይ ፃንሒት ይግበረልኩም። ምኽንያቱ ያው ናይ መጀመርያ ጓለይ ንኽወልድ ኣብ ካሊእ ዓዲ ስለ ዝነበርኩ እዩ። ብኡ ምኽንያት እዩ። ያው እሷም ካብ ሓደ ኣልበም ብላዕሊ እያ እና ሓንቲ ጓል ወሊደ ምስ ሓደ ሲንግል ድማ ሕጂ መፅእ ኣለኹ። ብዙሕ ግዜ ያው ብሱቕ ኢልና ንደርፍ ነርና እንዲና፣ ግን መጀመርያ ኣብ መቐለ ፋሚሊ ፕላኒንግ ዝበሃል ድርጅት ኣብ ናይ ወጣታት ብዙሕ ግዜ ይሳተፍ ነይረ እየ እና ኣብኡ ናይ ሄለን መለስ ደሪፈ። ንመጀመርያ ግዜ ዝደረፍኮ ደርፊ ናይ ሄለን መለስ ኣይተሻሩ። ኣነ ኩሉ ዓይነት ቅዲ ሙዚቃ ይፈቱ እየ። ብኩሉ ዓይነት ቅዲ ሙዚቃ ክብለካ በቲ ዘድልዮ ዓይነት ኣዘያይማ ወይ ግጥምን ዜማን ይኹን ኣደራርፋ ባህሉ ብዘይዘንግዐ፣ እቲ ዘመናዊ ድማ በቲ ዘመናዊ ብምዃኑ ዘይዘንግዐ ይፈትዎ እየ። ግን ያው ዘመናዊ ብጣዕሚ እየ ዝፈቱ። ባህላዊ ዘመናዊ ይፈቱ እየ። ስጋዕ ሕጂ ዘመናዊ ተወሰነ ሰሪሐ ኣለኹ፣ ግን ብዙሕ ክሰርሕ ዝሓስቦም ኣለዉ። ብሕልፊ ኣብ ዘመናዊ ብዙሕ ክሰርሕ ይሓስብ እየ። ብዙሕ ፕሮጀክትታት እውን ኣለዉ ዝሓሰብክዎ። ከቢድ ሕቶ እዩ፣ ምክንያቱ ብዙሓት ንፉዓት ደረፍቲ ኣለዉ። ግን ያው ካብ ውሽጢ ዓዲ ዘድንቆ ኣብርሃም ገብረመድህን፣ ካብ ወፃኢ ድማ ጆን ሌጀንድ ካብዞም ናይ ሕዚ ኮይኑ ኦልዲስ እዩ ዘድንቕ ጆን ሌጀንድ። ግን ሕጂ እሱ ሕዚ ዝመፀ ኣርቲስት እዩ፣ ብዙሕ ኣይገበረን፣ ግን ብጣዕሚ እየ ዘድንቆ። ፊልሚ ካዲላክ ሪከርድ ቢዮንሴ ናይ ኢታ ጀምስ ዝሰርሐቶ ብጣዕሚ ደስ ይብለኒ። ያው ከቢድ ሕቶ እዩ ማለት፣ ናይ ምግቢ ወይ ናይ ፀብሒ ሞያ ሰብ መፂኡ ሰሪሕኻ ምስ በልዐ ተዝህበካ እዩ፣ ኣስተያየት ተዝህበካ እዩ ዝበለፀ። ግን ኣነ እንዶም ከምቲ ሙዚቃ ዝሰርሖ ኣብ ገዛይም ሞያ ንፍዕቲ እየ ብጣዕሚ። ማለት ቤተሰበይም ዝጠዓመ ሰብም ከም ዝብለኒ ንፍዕቲ ኢኺ እዮም ዝብሉኒ። ግን ያው ሽሮ ብጣዕሚ እየ ዝፈቱ። ሽሮ ሰላጣ ብጣዕሚ እየ ዝፈቱ። ዝኽእሎ ምግቢ ድማ ወይ ደርሆ፣ ኩሉ ይኽእል እየ፣ ግን ደርሆ ንፍዕቲ እየ። ሕብሪ ክዳውንቲ ብዙሕ ግዜ ጸሊም የብዝሕ እየ። ብዙሕ ጸሊም ደስ ይብለኒ፣ ባዕላ ጸላም ኮይነ። ግን ዝፈትዎ ከለር ያው ጸሊም ወይ ብሉ ብላክ ነገር ወይ የለው ይፈቱ እየ። ኣይ በቃ እንታይ ደኣ እሞ ማለት ሰሓቕ ጽቡቕ እዩ ንጥዕናም እኮ። ትኽክለኛ ሰሓቕ ተኮይኑ ጽቡቕ ጠቐሜታ ኣለዎ። ሙዚቃ ባዕሉ እኮ ዘሐጉስ መንፈስ እዩ። ሙዚቃ ባዕሉ ርእሱ ዝኸኣለ ሰሓቕ እዩ እና ከምቲ ሙዚቀኛ ምዃነይ መጠን ይስሕቕ እየ ከም ሰበይ። ያው ዝሓልፍ ዘይኮነስ ኖርማል ይስሕቕ እየ። ሙዚቀኛ ከዓ ምስቲ ናይ ኦዲየንስ ዘለዎ ርክብ ስለ ዘለዎስ ክምስ ተበለ ተሰሓቐ ዘጥዕመሉ ይመስለኒ። ኣነ ኣብ ህይወተይ ብጣዕሚ ዝተሓጎስኩላ መዓልቲ ጓለይ ዝወለድኩሉ መዓልቲ፣ ጉንበት 27 መድኃኔዓለም መዓልቲ እያ ተወሊዳ። ኣርሰማዊት ኣማኑኤል ትበሃል። ጓለይ ዝወለድኩሉ መዓልቲ ብጣዕሚ ብጣዕሚ ተሓጒሰ፣ ብጣዕሚ ካብ መጠን ብላዕሊ። ያው ሓዘንን ደስታን ኣብ ህይወትና ኣብ ማንም ሓደ ወዲ ሰብ ዘሎ እዩ። ግን ያው ተጓንፎ እኳ ብዙሕ የብለይን፣ ግን ዝኾነ ዘስሓቐኒ ነገር ግን ኣሎ። ኣብዚ ይጠቅም ድዩ ይጠቅምን ኣይፈልጥን፣ ግን ዝኾነ ቆልዓ ደርፊ ክጅምር ደልዩ እና ብዙሕ ሰባት ሙዚቃ ክጅምሩ ከለዉ ዘይኮነ ዝርድእዎ ኣረዳድኣ ኣለዎ። ሙዚቃ ዝደሊ ትሬኒንግ፣ ድምፂ ብደንቢ ቮካል ኤክሰርሳይዝ ምስራሕ እዩ እና እንታይ ኢሉና ስቱድዮ ክኣቱ ከሎ ማይ ስተ ክበሃል ከሎ ኣይ ኣይሰትይን፣ እኳን ዝሑል ማይ ክሰቲ፣ 20 መዓልቲ እኳስ ነብሰይ ኣይተሓጸብኩን። ምእንቲ ቁሪ ወሲደ ድምጸይ ከይዕጸው ዝበለላ መዓልቲ ብጣዕሚ እየ ስሒቐ። ብጣዕሚ እየ ስሒቐ። እና እንታይ እዩ፣ ሓደ ሓደ ሰባት ከም እንትና ክኸውን ይኽእል። ድሕሪኡ ነጊርናዮ ኢና፣ ብዙሕ መብራህርሂ ሂብናዮ ኢና። ሓደ ሓደ ሰባት እውን ዘይኮነ እንትን ክህቡና ይኽእሉ እዮም። ግን ሙዚቃ ዝደልዮ መጀመርያ እቲ ተፈጥሮ ተሃሊካ እሰዮ፣ ተዘይኮነ ግን ብዙሕ ሰባት ከዓ ብቮካል ኤክሰርሳይዝ ወይ ከዓ ብብዙሕ ብምስራሕ፣ ብምስማዕ፣ ብምንባብ ዘምፅእዎ ከም ዝኾነ ክነግሮ ይፈቱ በዚ ኣጋጣሚ። ኣይ፣ ደሓን ችግር የብሉን። ምክንያቱ እስኻ ፈሊጥካ ከምኡ ምባልካ ተረዲእኒ ኣሎ። ግን ልክዕም ኢኻ። ኣሕዋተይ ኣለዉ፣ ምንኣሰይ ካስያስ መዝገቦን ሰመረ መዝገቦ፣ ብትሕቲኡ እውን መርሃዊ ዝበሃል ኣሎ፣ ሕጂ እውን ይዝምር ኣሎ። ብጣዕሚ እዮም፣ ብጣዕሚ፣ ብጣዕሚ፣ ብጣዕሚ ንፉዓት እዮም። ብጣዕሚ ኣነ ይገርመኒ እዩ ሓደ ግዜ፣ ብጣዕሚ ጎበዛት እዮም። ናቶም ድምፂ ክሰምዕ ከለኹ ብጣዕሚ እየ ዝግረም። እና ሓቅኻ ኢኻ፣ ብጣዕሚ ንፉዓት እዮም። ድሕሪ ኣብ ዝመፅሉ ሰዓት ድማ ድሕሪ ተወሰነ ግዜ ፅቡቕ ኣብ ሙዚቃ ተፅዕኖ ዝፈጥሩ ሰባት ክኾኑ እዮም ኢለ ዝግምቶም ሰባት እዮም። ኣሕዋተይ ብጣዕሚ እዮም ንፉዓት። ብዙሕ ግዜ እንደውም ኣብ መድረኻት ገለም ይፍትኑ እዮም። ሕዚ ድማ ያው ናብቲ ሞያ ንኽኣትዉ ሲንግላት ገለም ንሓስብ ኣለና ኢና። እና ብጣዕሚ ንፉዓት እዮም። ልክዕ ኢኻ። ካባይ ቀፂሉ ያው ኣብ ሙዚቃ ብዝተፈላለየ ዓይነት ስልቲ ሙዚቃ ማለት ወይ ዘመናዊ ክኾን ይኽእል ወይ ባህላዊ፣ ካብቶም ሙዚቃ ዓይነታት ዘለዉ እናልዓልኩ ናይ ምድራፍ፣ ኣብ ትግርኛ ድማ ናይ ባዕላ ዝኾነ ቦታ ወይ ድማ ደረጃ ዝበፅሐሉ ዝምነዮ እሱ እዩ። ኣብ ናይ ትግርኛ ደርፍስ ወይ ኣብ ናይ ትግርኛ ቋንቋ ናይ ባዕለይ ዝኾነ ቦታን ናይ ባዕለይ ዝኾነ ኣስተዋፅኦ ክገብር ይደሊ እየ። ዝገርመካ ነገር ኣነ ጠፊአ እዮም ኣይብልን። ብጣዕሚ ዝገርመካ፣ ዝገርም ዓይነት ኣድናቒ፣ ዝገርም ዓይነት ኦዲየንስ ብጣዕሚ ኣሎ። ብጣዕሚ እየ ከመስግኖም ዝፈቱ። ብዙሕ ሰባት ይፅሕፉለይ፣ ብዙሕ ሰባት ዋላ ኣርቲስታት፣ ብዙሕ ሰብ እዩ ዘበረታትዐኒ። ኣነ ኣብ ጎኒ ብዙሕ ሰብ ኣሎ፣ ብጣዕሚ እየ ከመስግን ዝደሊ። ዝጠፋእኩሉ ምኽንያት ዓንተወይ ነጊረካ ነይረ፣ ገሊፀልካ ነይረ፣ ግን ሕዚ ንዓይ ምሓሸኒ ዝብል ሓድሽ ነፀላ ዜማ ግጥሚ ዝሰርሐለይ ምስግና ኣረጋይ ፎንኬ፣ ምውሃድ ሙዚቃን ዜማን ድማ በረኸት ወልዱ። ፅቡቕ ስራሕ ሒዝና ቀሪብና ኣለና። ሃሁ ፊደል ፕሮዳክሽን እንደገና ክሊፑ ሰሪሕዎ ኣሎ። እዚ ስራሕ እዚ ናይ ኩሉና ስራሕ እዩ። ብጣዕሚ ብጣዕሚ እየ ዘመስግኖም። ብሕልፊ ድማ ንበረኸት ወልዱ። ቤኪ ብጣዕሚ ብጣዕሚ እዩ ኣብዚ ስራሕ እዚ ብዙሕ ኣስተዋፅኦ ገይሩ። ቤኪ ብጣዕሚ ከም ሓወይ፣ ከም ኣማኻሪ፣ ከም ዓርከይ እዩ። ብጣዕሚ ብጣዕሚ ከመስግኖ ይደሊ ንበረኸት። ንካልኦቶም እውን ኣብዚ ሞያ እዚ ዝተሳተፉ ኩሎም፣ ቴዲ ብምቕራፅ፣ ብዙሕ ማለት ኣብቲ ውሽጢ ኮይንካ ስራሕ ክትሰርሖ ከለኻ ብዙሕ ዝደኽምዎም ሳክሪፋይስ ዝገብርዎ ነገራት ኣሎ። ናይ ኩሉና ድኻም እዩ እዚ ስራሕ እዚ፣ ናተይ ጥራሕ ኣይኮነን። እቲ ሰብ ድማ ብፅቡቕ ከም ዝቕበለና ተስፋ ንገብር። ንዓይ ምሓሸኒ ዝብል ሓድሽ ነፀላ ዜማ ሒዘልኩም ቀሪበ ኣለኹ። ኣብ ኣድማስ ኢንተርቴይንመንት ንኽትከታተልዎ ይዕድመኩም። የቐንየለይ።